and is displacing millions of people there. Now, lawmakers, including some from Minnesota, Sudan's army said on Tuesday that it had taken control of the state broadcaster in what would be ኩላዊት የሆነችው በሀገር በዘመን የማትገደበው ኮሚሽን በባት ኤርትራን ኢትዮጵያን ብይኑት ማሊ ከምሳበ ዝከሪው المرحب قلطان ብሏል ታይ ማለት ነው ያጅዚያ ተጓዒድና ሳግን ሓደ መታለሊ ምዃንካ መታለሊ ምዃንካ ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሪ ምንዮት እዩ እምበር ሎሚ እውን ንኹልና ክጠቕመና ክምህረና ዝኽእል ዝበልኮ ካብ ኩሉ ኩርናዓት ማዕከናት ናይ ዜና ዝመፀ ብኩሉ መንገዲ ብኩሉ መኣዝናት ድማ ክንሪኦ ኢና ኣብ ቀርኒ ኣፍሪካ ብዙሕ ምዕባለታት ኣለዉ ፖለቲከኛታት ናይ ኣሜሪካ ብዛዕባ ኢትዮጵያ ሓደ ተሪር ስምዕታት ገይሮም ኣለዉ ከምኡ እውን ውሽጣዊ ኩነታት ናይ ኢትዮጵያ ምክንያቱ ኢትዮጵያ ትኸዶ ዘላ ነቲ ዞባ ብምሉኡ ዝፀሉ ኩነታት ስለ ዝኾነ እዩ ናይ ኢትዮጵያ ጉዕዞ ነቲ ዞባ ቀርኒ ኣፍሪካ ብዓብዩን ኣፍሪቃ እውን ዓብ ፅልዋ ዘለዎ ኮይኑ ስለዚ ትመን ዘሎ ወይ ስለዚ ግመት ዘሎ እቲ ኩነታት ድማ ብመንፅሩ ኣገዳስነት ናይ ዓለም ስሒቡ ንርኢ ማለት እዩ ውሽጣዊ ኩነታት ክንርኢ ኢና ናይቲ ዞባ ድማ ክንርኢ ክንፍትን ኢና ናይ ሱዳን ካርቱም ዘላቶ እውን ክንርኢ ክንፍትን ኢና ኣብዚ እዋን እዚ እቲ ውግእ ከመይ ይኸይድ ኣሎ ክንርኢ ኢና ኣብ ጉዳይ ኤርትራ ድማ ተመሊስና ብዙሕ ታሪክ ክንርኢ ኢና ስነ ስርዓት ቀብሪ ክቡር ጅግና ሜጀር ጀነራል ካሪካሬ ድማ ብዛዕባ ዝበሃል ኣለኒ ካልእ ድማ ብዙሕ ሓበሬታታት ብዙሕ ዜናታት ንኤርትራ ዝጠቅም ሒዝና ቀሪብና ኣለና ላይክ ግበሩ ሰፖርት ግበሩ ናትኩም ደገፍ ከም ወትሩ እናተማሓፀንኩ መጀመርያ በዚ ብዛዕባ ኢትዮጵያ ዘሎ ኩነታት ክንጅምር ኢና ኢትዮጵያ እንታይ ስለ ዘሎ ክንዲ ዘዛርብ ዘሎ ለትስ ጎ 5 ዓመታት አማራ ህዝብ በኦሮሚያ እንዲሁም በደቡብ ክልል ሲገደል ሲፈናቀል መንግስት ማስቆም እየቻለ ስልታዊ ዝምታን ሲመርጥ ይሄ ዜጎች ነው ለእናንተም ከዜጋ በላይ የሚቀድማችሁ ነገር የለም ይሄንን ነው ለምንድን ነው አመራችሁ አልታገላችሁም አንድ ያዝልኝ ሁለተኛ በኦሮሚያ ክልል በተለያየ ጊዜ በሸኔ ስም ሰዎች በወታደራዊ ካምፕስ ታጉሮ ለ3 ወር ለ4 ወር ኢሰባዊ ሆነ ያያዝ መንገድ እንታይ ዝኸስ ዘሎ ኣብ ኢትዮጵያ ዝካየድ ዘሎ ፀገም ተወለድቲ ናይ ኣምሓራ ኣብ ክልል ኦሮሚያ ናይ ደቡብ ኣብ ካልእ ክልላት እውን ብዙሕ ግፍዒ ከም ዝወርደሎምን ብዛዕባኦም ድማ መንግስቲ ናይ ኣቢ ዝኾነ ነገር ከም ዘይገብር ዝዛረብ ዘሎ ሓደ ነቲ ናይ ብልፅግና ፓርቲ እውን ብዙሕ ዝከላኸለሉ ሓይሊ እዩ ግን እቲ ኩነታት ካብ ቁፅፅር ወፃኢ እናኸደ ይኸይድ ስለ ዘሎ እናገነነን እናተበላሽዎን ይኸይድ ስለ ዘሎ ስቕ ምባል ወይ ከዓ እቲ ሚድያ ተተሰልቢጡ ኣንፃር ኣቢ ካብ መዓልቲ ናብ መዓልቲ ደገፍቲ ዝነበረ ደገፍቱን ተኸላኸልቱን ዝነበሩ እናኸሰረ ኣንፃሩ እናተላዕለ እዩ ዝኸይድ ዘሎ ስለዚ እቲ ኩነታት ናይ ኢትዮጵያ መጠን ግዜ ዝወሰደሉ መጠኑ ድማ እቲ ኩነታት እናበኣሰ ናብ ዝኸፍአ ኩነታት ክኸይድ ከም ዝኽእል ዝግምቱ ብዙሓት ሓይልታት ኣለዉ ፅኒሕና ናይ ኣሜሪካ ሪፖርት ወይ ከዓ ምሕፅንታ ክንሰምዕ ካበይ ዝተበገሰ ምዃኑ ንክንፈልጥ ኢለ እዚኣ ንስማዕያ ድሕሪኡ ድማ ጳጳሳት ናይ ኢትዮጵያ ዝበልዎ ክንሰምዕ ኢና ታሰሩ ምን ተናግራችሁ ታውቃላችሁ እንደውም በጣም ጥሩ እንደውም ምን ተናግራችኋል ማካልከኝ ቆይ ልጨምርልህ ህዝቡ የሚያነሳው ነው እያነሳው ያለው ህዝቡ ለዚህ ተስማምተን ልቀበል እንጂ አርግ ለዚህ ዝምታ መርጧል ለሚለው ሕቶታት ናይ ህዝቢ ዘቕርበልካ ዘለኹ ስለዚ ዝኩሉ ክግበር ከሎ ብልፅግና እንታይ ዝገብር ዘሎ ስለምንታይ ስቕ ኢሉ ዝርኢ ዘሎ ዝብል ክሲ እዩ ኣብ መንጎም ወጥሪ ንርኢ ኣለና this is the easiest part ሕጂ ብዚኣ ስምዕዋ እዛ ዘረባ እዚኣ ብጣዕሚ ኣዘራቢት ኣብ ብዙሕ ሸር ክትከውን ርኢየ ኣለኹ ኩላዊት የሆነችው በሀገር በዘመን የማትገደበው ቅድስት ቤተ ክርስቲያን ባልተጠበቀ ሁኔታ ባጋጠማት ችግር ከባድ ፈተና ውስጥ እያለፈች በመሆኑ ፍትህ ለማግኘት ጥያቄዎቻችንን ለክቡርነቱ ማቅረብ እንድንችል በቅዱስ አባታችን በተጻፈው ቀጠሮ ማስያዣ ደብዳቤ መሰረት ይህን ጊዜ ለንግግር ፈቅደው ስለሰጡን ከልብ እያመሰገን የሚከተሉትን ጥያቄዎች መፍትሄ ሓደ ካብቲ ኣብ መንጎ ኦርቶዶክሳዊት ቤተክርስትያን ኢትዮጵያን ኣብ መንጎ መንግስቲ ብልፅግናን ዘሎ ፍልልይ ካብ ግዜ ናብ ግዜ እናተጋህደ ወይ ከዓ መመሊሱ እናዓበየ ይመፅእ ኣሎ ዝተፈላለዩ ጳጳሳት ኣብ ዝተፈላለየ መድረኽ ነቲ ኣካይዳ ናይ ብልፅግና ክቃወምዎን ኣብ ዝተፈላለየ መንገዲ ሓንሳብ ስልያዊ ሓበሬታ ወይ ከዓ ውሽጣዊ ቁፅፅር ክቃወሙ ከሎ ካልእ ግዜ ድማ ኣብ ልዕሊ እቲ ሲቪል ዝወርድ ዘሎ ብምቅዋም በተደጋጋሚ ከሰሓሓቡ ፀኒሖም ኣብ ዝሓለፈ እውን ልዑል ጳጳስ ካብ ኣሜሪካ ካብ ኒውዮርክ ናብ ኢትዮጵያ ክኣቱ ኣብ ዝፈተነሉ
ከልኪሎም ከም ዝመለስዎ ሓንቲ ኣብዚ ሕቶ ዘላ ድማ ሳያ ኣብ ብኸመይ ይምልስ ድማ ክትርእይዎ ኢኹም ክትግረሙ እዮም። በመሻት በቅደም ተከተል እናቀርባለን። አንደኛ በቅዱስ ፓትርያርኩ ፈቃድ በመንበረ ፓትርያርክ ጠቅላይ ጽሕፈት ቤት እውቅና ወደ ኒውዮርክ የሄዱት ብፁዕ አቡነ ጴጥሮስ ዶክተር ሐዋርያዊ አገልግሎታቸውን ፈጽመው ቅዱስ ሲኖዶስ የሰጣቸውን ኃላፊነት በአግባቡ ለመወጣት ወደ ኢትዮጵያ ሲመለሱ የቤተ ክርስቲያንን ክብር በማይመጥን ሁኔታ ወደ ሀገር እንዳይገቡ የተከለከለበት ምክንያት ምንድነው? ሓንቲ ሕቶ አቡነ ጴጥሮስ ዝበሃሉ መንበር ናይ ጳጳስ ናይ ኒውዮርክ ስቴት ኣብቲ ከባቢ ዘለው ካብ ኣሜሪካ ንኢትዮጵያ ክኣትዉ ብሕጋዊ መንገዲ ናይ ሲኖዶስ ወይ ከዓ ናይ ፓትርያርክ ናይ ኢትዮጵያ ዝተሰደዱን እቲ መልእኽቲ ስርሖም ድማ ምስቲ ናይ ቤተ ክርስቲያናዊ ኣካይዳ ዝኸውን ዝተሓሓዝ ክነሱ ንኢትዮጵያ ክኣትውሉ ንኢትዮጵያ ንኸይኣቱ ካብ ኣዲስ ኣበባ ናይ ዝተመልስሉ ምክንያት እንታይ እዩ? ከቢድ ሕቶ እዚ እንታይ ኢሉ ክምልሶ ያ ብኽትሪኡ ኢኹም? አልገባንም። ቤተ ክርስቲያኒቱ ችግሩ አልተነገራትምና። ሀ ቤተ ክርስቲያናችን የሕግ ሰውነት ያላት በሀገሪቱና በራሷ ቀኖናውያት ሕግጋት የራሷን ጉዳይ በራሷ የምትወስን ተቋም እንደመሆኗ የአሰራር ጉድለትም ካለ ቤተ ክርስቲያኗ እንድታውቀውና ችግሩን እንድትፈታ እድል መስጠት አይሻልም ነበር ወይ? ለ የችግሩ መንስኤ ዜግነት ከሆነ በቤተ ክርስቲያን አስተምሮ መንግስተ ሰማያት በስጋ ልደት በጎሳ ብሓፈሻ ነቲ ውሳነ እውን ቻለንጅ ይገብርዎ ከም ዘለዉ ብዝኾነ ይኹን መንገዲ ጉዳይ ናይ ቤተክርስትያን እዩ ነይሩ። ናይ ውሽጣዊ ጉዳይ ቤተክርስትያን ድማ ቤተክርስትያን እያ ክትፈትሖ ዝግባእ ነይሩ። ኣብ ውሽጢ ቤተክርስትያን እዩ ክውዳእ ነይርዎ። ግን ስለምንታይ ብፖለቲካ ክትኣታቶ ተመሪፁ ኣብ ልዕሊኡ ድማ ዋላ እኳ እቶም ጳጳስ ኣሜሪካዊ ዜግነት ዘለዎም እንተኾኑ ናይ ኢትዮጵያ ፓስፖርት ናቶም ዶክመንት ናቶም ዝተሓደሰ ከም ዝነበረ ናይ ኣሜሪካ ፓስፖርቶም እውን ዝተሓደሰ ከም ዝነበረን ዝኾነ ይኹን ምክንያቱ ከም ዘይተዋህቦም ኣዛረባ ርእሲ ኮይኑ ነይሩ። እዚ ድማ ብቐጥታ ከም ሕቶ ይቀርብ ኣሎ ማለት እዩ። ንሽተይ ክንሰማ ማንነት ስለማትወረስና በተለያዩ አህጉራት የሚገኙ የውጭ ዜጎች የአህጉረ ስብከት የሥራ ኃላፊዎች ካህናትና ምዕመናን ያሏት ስለሆነ በእምነታቸውና በመንፈሳዊ ሕይወታቸው በቅተው ለተገኙት ሁሉ ያለ ዜግነት ልዩነት ማዕርገ ክህነትን ሰጥታ በውጭም ሆነ በሀገር ቤት መድባ የማሰራት ቀኖናዊና ታሪካዊ መብት ያላት ሉዓላዊት መንፈሳዊ ተቋም መሆኗ ለምን ተዘነጋ? የውጭ ዜጎች በሀገራችን ውስጥ በተለያዩ እምነቶች እየመሩ የሚገኙበት ስለሆነ ዝርዝር ማስረጃ ማቅረብ እንችላለን። ሐመርሃ መልስ ስምዑ እንጂ የውጭ ዜግነት ካላቸው ጋር ተያይዞ የተነሳው እሱ የመንግስት ስራ ነው። የመንግስት መስሪያ ቤት በራሱ አሰራር ይሰራዋል። ብዙ የምነጋገርበት ጉዳይ አይደለም። ብሓፈሻ አብይ አሕመድ ስራሕ መንግስቲ ብምባል እቲ ኩነታት እቲ ቤተ ክርስቲያን ተሓተሉ ምክንያት የለን ብምባል መሊሱሎ ከመ ክብል ይኽእል ዶ ከም ፖለቲከኛ? የስ መንግስትን ቤተ ክርስቲያንን ናቶም ኣሰራርሓ ኣለዎም። ኣብ ቅድሚ ህዝቢ እንተቐሪብካ ግን እቲ መልሲ ግን ክዕግቦም ይኽእል ዶ ነቶም ቤተ ክርስቲያን? አይ ዶንት ኖ። ምክንያቱ ቅቡል ምክንያት ተለካ ብፍላይ ናይ ቤተክርስትያን መንገዲ እምኻ ሉላዊት ቤተክርስትያን ኣካይዳ ናታ ዘለዋ እንድሕሪ ኮይኑ ነታ ኣካይዳ ናታ ባዕላ ክትከይድ ፍቃድ እንድሕሪ ሂብካያ ኮይንካ ወይ ኣብቲ ዝግባኣ ቦታታት ክትንቀሳቀስ መሰል ኣለዋ እንድሕሪ ኮይኑ ኣብቲ መሰላታ ወፃኢ ዝግበር እምኻ ፓርላማ ቀሪብካ ክትምልስ ተኮይንካ ከምኡ ኢልካ ክትምልስ ትኽእል ዶ? የስ ክመልስ ይኽእል እዩ። መንግስቲ ናቱ ዕላማ ናቱ ስለያዊ ሓበሬታ ኣለዎ ክትብል ትኽእል ኢኻ። እቲ ህዝቢ ከኣምነካ ይኽእል ዶ ትሕቶ? ምስቲ ዝኸዶ ዘሎ ኩነታት ምስቲ ዘጋጥም ዘሎ ኣብቲ ዓዲ እቲ ህዝቢ ከኣምነካ ይኽእል ዶ? ምክንያቱ ብሓይሊ ኩሉ ፈቲንካ ኢኻ ይኾነልካ የለን። ኣብይ ኣሕመድ ብሓይሊ ኩሉ ይፈቲን እዩ። ኣብ ኣምሓራ ይሰልጠ የለን፣ ኣብ ኦሮሞ ይሰልጠ የለን። ብሓፈሻ ኣብ ኦሮሞ ዝካየድ ዘሎ ኩነታት እጂ ብጣዕሚ ኣሰካፊ ኩነታት እናኾነ እዩ ዝመፅእ ዘሎ። ካብዚ ስለ ዝተበገስዮም እዚ መልእኽቲ እዚ ሕጂ ስምዕዎ። this is very powerful. Urges Biden to support Ethiopia amidst crisis. Right now, a humanitarian crisis is unfolding in Ethiopia. The conflict has resulted. እዚኣ ሴኔተር ናይ ኣሜሪካ ቲና ስሚስ ትበሃል። ከምኡውን ካልኦት ፖለቲከኛታት ኒ ፕሬዚደንት ባይደን ከምኡውን ኒ አንቶኒ ብሊንከን ብዛዕባ ጉዳይ ናይ ኢትዮጵያ ኣቓልቦ ገይሮም ክጥምትዎ ከም ዘለዎም ጉዳይ ናይ ኢትዮጵያ ናብ ሓደገኛ ኩነታት ይኸይድ ከም ዘሎን ተማሕፂኖም ኣለው። እዚ ከዓ እዚ ዎርኒንግ እዚ ብኩሉ መንገዲ ዝመፅእ ዘሎ መጠንቀቕታታት እዩ። ኩነታት ናይ ኢትዮጵያ ብቐሊሉ ክፍወስ ዝኽእል ከም ዘይኮነ ይዝረአ ዘሎ። ዋላ እውን እቲ ናይ ሽምግልና ዝፍተን ዘለዎን ንኩሉ ከተሐጉስ ከም ዘይትኽእል ዳርጋ ነታ ኢትዮጵያ ትበሃል
ንክትዕርያ ኣዝዩ ከቢድ ከም ዝኾነ ኢና ንርኢ ዘለና ምክንያቱ ዘይ ኣብ ሓደ ክገጣጠም ዘይክእል ድሌታትን ባህግን ስለ ዘሎ ነቲ ሓደ እንትሕጉስካ ነቲ ሓደ ከተቀይም ኢኻ ከተቃረካ ነቲ ክትፈትሕ ተፈቲንካ ነቲ ክትኣስር ኢኻ ስለዚ ተገራጫዊ መርገፂታትን ባህግታትን ስለ ዘሎ ተዓዲ ዝኾነ ይኹን ሸምጋሊ ሕብረት ኣፍሪካ ይኹን ኣሜሪካ ይኹን ኤውሮጳ ይኹን ኩላቶም ዋላቶም ዝፍትኑ ብዙሕ ፍረ ይረኽብሉ ከም ዘየለው ይዝረብ in war and is displacing millions of people there. Now, lawmakers, including some from Minnesota, are calling on President Biden to address the issue. Senator Tina Smith has joined her colleagues, including Senator Amy Klobuchar, in sending a letter to the Biden administration. They're urging U.S. Secretary of State Antony Blinken and Samantha Power, the administrator for the U.S. Agency for International Development, to work with partners to ensure continued international humanitarian support for the people of Ethiopia. The senators እቲ ዘዛረብ ዘሎ ሓደ ካብቲ ዓብይ ኣዛራቢ ከም ነጥብያ ዝዛረብሉ ዘለው እቲ ኩነታት ሰብኣዊ ቅልውላው ኣብ ኢትዮጵያ ዘሎ ተኻ ብፖለቲካዊ ብፀጥታዊ ቅልውላው ዝብገስ ማለት እዩ ኣብ ትግራይ ዘሎ ዓፀቦ ጥሜት ሽግር ብዙሕ ኣዛራብ ኣርሲ ኮይኑ ኣሎ ክንዱ እኳ ቆላሕታ እንተዘይረኸበ ግን ኣብ ክልል ኣምሓራ ዘሎ ምክንያቱ ሎጂስቲክስ ወይ ከዓ መጓዓዝያ ተጎናዲቡ ከም ዘሎን ብዙሕ እንቅፋት ከም ዘሎን ከምኡውን እቲ መንግስቲ እውን ነቲ ኩነታት ከም ዝጥቀመሉን ምክንያቱ እቲ ህዝቢ ተጠሚዩ ጥራዩ በስመ አብ ክብል ዝኽእል ዝብል ኣብ ትግራይ ዝተኸተልዎ ፖለቲካዊ ንዝክሮ ኢና 2-3 ዓመት ጠቕላላ ዓፂኦሞም ነይሮም ነቶም ትግራይ ካብ ቴሌኮሙኒኬሽን ካብ ባንኪንግ ካብ መድሃኒት ካብ ኩሉ እዚ ድማ እቲ ዝዓበየ ህልቂት ዝፈፀመ ኩነታት ክኸውን ከም ዝኽእል እዚ ከዓ ገበን እዩ ከም ገበን ግን ኣይጥቀስን እዩ እዚ ተርዲኹሎም እታ እንኳ ቃል ዝጥቀሙላ እንታይ ጀኖሳይድ እዮም ዝጥቀሙ ጀኖሳይድ ትበል ንኤርትራ ክትእትወሎም ስለ ትኽእል ጥራይ እዩ ኩሉ እቲ ደረጃታት ናይ ገበናት ጀኖሳይድ ኣብ ትላዕሊ እዩ ዘሎ ቅድሚኡ ግን ብዙሕ ግዜ ደጊመልኩም ኣለኹ ክራይም ገበናት ናይ ኩናት ዝበሃል ኣሎ ገበናት ኣንጻር ደቂ ሰባት ዝበሃል ኣሎ ብዙሕ ደረጃታት ኣለዎ ኩሉ እዚ ደረጃታት እዚ ድማ እቲ ናይ መንግስቲ ብልፅግና እዩ ዝፍፅሞ ነይሩ ምክንያቱ ዕፅዋ ገይሩ ስለ ዝነበረ ኣብ ኮሌክቲቭ ፓኒሽመንት ዝበሃል ኣሎ ንኩሉ ኣኪብ ካብ ሓደ ምቕፃዕ ነቲ ህዝቢ ነቲ ምስቲ ሰራዊት ስለዘይሰለጠካ ነቲ ህዝቢ ብምሉእ ምቕፃዕ እዚ ከዓ ገበናት እዩ ኣብ ኣምሓራ ድማ ዝድገም ዘሎ ኩነታት ኢና ንርኢ ዘለና ገለ ክፋል ናይ ኦሮሞ እውን ዘሎ ኩነታት እዩ ስለዚ እዚ ድማ ገበናት እዩ መንግስቲ ኢትዮጵያ ድማ መንግስቲ ኣሜሪካ ድማ ነዚ ኣፀቕቲ ክትገብር ፃውዒ ዝግበረሉ ዘሎ ነቲ ስርዓት ናይ ባይደን ከምኡውን ነቲ ስቴት ዲፓርትመንት ወይ ከዓ ሚኒስትሪ ጉዳያት ወፃኢ ናይ ኣሜሪካ አንቶኒ ብሊንከን ንዑ እውን ነዚ ኩነታት እዚ ኣቓልቦ ክቦ ምክንያቱ እቲ ናይ ኣምሓራ ተወለድቲ ናይ ካልኦት ተወለድቲ እውን ሎቢ ፀቕጢ ይገብሩ ስለ ዘሎ ኣብ ኣሜሪካ ማለት እዩ ዝሓገዳስነት ኣሎ say the crisis is set to worsen this year due to growing conflicts in the region. Senator Smith saying in part their needs remain great, especially when factoring in the more than 100,000 Sudanese refugees who have recently fled the violence in their country and taken refuge in Ethiopia. The full letter is as follows. Dear Secretary Blinken and Administrator Power, we write to express deep concern about the ongoing humanitarian crisis in Ethiopia. So, ኣብዚ እንታይ ንርኢ ኣለና እቲ ኩነታት ናይ ኢትዮጵያ እዚኣታ ብዙሕ ፀጋታት ዘለዋ ልሙዕ መሬት ዘለዋ ብሕርሻ ነፍሳ ክትክእል ትግባኣ ዘይተገዝአት ሃገር ናይ ኣፍሪቃ ኢና ንዛረብ ዘለና ካብ ክራይሲስ ናብ ክራይሲስ ካብ ቅልውላው ናብ ቅልውላው ነቲ ቅልውላው ፈትሕካ ንቅድሚት ከይትኸይድ ውሽጣዊ ፀገማትካ ንከይትፈትሕ ድማ ተወሳኽቲ ቅልውላዋት ምስ ኤርትራ ግርጭት ክትፈጥር ትደሊ ምስ ሶማልያ ግርጭት ክትፈጥር ትደሊ ምስ ካልኦት ጎረባብቲ ኩሉ ግዜ ናይ ምስሓሓብ ኩነታት ኣሎ እቲ ዝዓበየ ክግበር ዝኽእል ከም ሓንቲ ዓባይ ሃገር ናይ ቅርኒ ኣፍሪካ እዚኣ ሃገር እዚኣ ነተን ካልኦት ሃገራት ናይ ሰላም ሃዋርያ ኮይና ክትምህርን ክትሕግዝን ዝግባእ እዩ እንተኾነ ኢትዮጵያ ናይ ፅቡቅ ኣብነት ክትከውን ኣይከኣለትን ሕጂ ጥራይ ዘይኮነስ ንዓመታት ድማ ተደጋጋሚ ዘይተገዝአት ሃገር እንድሕር ትብል ኣለኻ እዚ ዶ ምኾነ ነየርቲ ሃገር ኣብ ገለ ክፋል ናይ ጀነራል ስብሓት ዘረባ እንታይ ዝብል ኤርትራ ኩሉ እቲ ፀገማታ ተወዲዩ እቲ ለይትናታ ወዲያ ናብ ወጋሕታ በፂሓ ዘላ ሃገር እያ ናልባት ወጋሕታ ኣብቲ ግዜ ወጋሕታ መሊሱ ክፅልምት ከም ዝኽእል ትፈልጥ ኢኻ ቅድሚ ኣብታ ከውታ ናይ ንግሆ እዩ እቲ ዝፀልመተ ዝኸውን ግን ኤርትራ ነቲ ዝነውሓ ለይቲ ሰጊራቶ እያ ናይ ኢትዮጵያ ለይቲ ግን ብሕጂ ክመፅእ ይብል ነይሩ ኣብ ገለ ሰሚዐ ነይረ ብቮይስ እውን ብዙሓት ኣተሓሳሲብኩም ኣለኹም ብፍላይ ዘተሓሳሰብካኒ በዚ መንገዲ ከመስግን ይፈቱ ስለዚ ናይ ኢትዮጵያ ለይቲ ብሕጂ ክመፅእ ምክንያቱ ዓሌታውነት ኣውራጃውነት ሃይማኖታዊ ፍልልይ ብሄራዊ ፍልልይ ክልላዊ ፍልልይ ኩሉ ዓይነት ፀገማት ንዓበየ ዝመፅእ ዘሎ እዚ ድማ ክፍንጀር እዩ ኤርትራ ኣብ ኣርባዕታት ገሊኡ ኣብ ግዜ ኣርባዕታት ኣብ መንጎ እስላምን ክርስትያንን ዝነበረ ፍልልይ ብዙሕ ሰብ ከም ዝቃተል ገይሩ ኣብ ቃልሲ ህዝቢ ኤርትራ እውን ኣውራጃውነትን ሓወይ ሓወኻ ከምኡ እውን እዚ ናይ ሃይማኖት ናይ የማን ናይ ፀጋምን እዚታት እውን ብዙሕ ግዜ ኣብ ግርጭት እትይዎም ተዋጊኦም ሊኦም ተጨፋጭፎም ሊኦም ግን ተሰጊሩ ተማሂሩሉ ድማ ህዝቢ ካብኡ ስለ ዝሓለፈ ድማ ብዛዕባ ሃገራውነትን ብዛዕባ
ሓድነትን ንዛረባ ኣለና ኣብ ባህሊ ኢትዮጵያ ግን ዘረባ ዝብዙሕ ዝግደሰሉ ሰብ የለን ኢንፋክት እቲ ናይ ኢትዮጵያ ቫይረስ ዝወሰዶ ኤርትራውያን ነቲ ናትና ሃገራውነት ክድምስሱ ንዑ ከዳኽሙ ክንሰምዖም ኢና ፅንሕ ኢልና ክሳዕ ክንደይ ይደኽሙ ከም ዘለው ምክንያቱ ኤርትራ ፀልማታ ንድሕሪት ኮይኑ ቅድሚኣ ብርሃን እዩ ዘሎ ኢትዮጵያ ግን ኣይግበረላኩም ኣይምነነ ግን እቲ ለይቲ ብሕጅያ ሕጂ ኣጋምሸት ዘላ እቲ ለይቲ ብሕጂ ክመፃ ዝኽእል ምስቲ ዘሎ ኩነታት ተጠሚትካ which is set to worsen this year due to growing conflicts and climate shocks. In November 2022, the international community welcomed the cessation of hostilities agreement between the government of Ethiopia and the Tigray People's Liberation Front, TPLF. We applaud the United States for its crucial role in bringing the parties together to reach the accord. However, while TPLF forces have begun to demobilize as a condition of the deal, we have yet to see Eritrean combatants fully withdraw, which has fueled violence in the Tigray region. Further, conflict has continued or even intensified in other regions such as Amhara and Oromia. Simultaneously, So, after report, انتس كابي كم تمثل إذا قال ولا قات وقعوي مرجعنا من أمريكا كمون أبتي وعلنا بريتوريا ريفلكشن وكان عنو من صبرا فلوي أخيبا عصوا أخيبا بتغيروا لزنبرة أبتي مدام دم تاز قبروا G7 يكون أوروبا حبرت كلاتهم إيرترا أمريكا إثيوبيا لا وين ما أبكلاتنا يتقرأ الله زبل حبريتا أي توهب okay this doesn't exist سنيلنا كرينا كارتانا إيرترا كلام زحمة ريبورت بكارتا سنة كريكم سنيلة so جن إثم بوليتيكيات سجري لهم نتانا إيرترا أمريكا يتقرأ له أمريكا إثيوبيا خوت قالوا سراوي كتغلال له خوت قالوا جل زبلو قالت شفت زي بقول بيني بوتالا بيني ستيل تقالي تكمل له بفل لايدما نايتوبيا ميديا كل جزء كحوساي زفتن مغنياتو وشتاو صقم كفتح سلازي كل زلو نيرترا كم اكل ناي صقم تفطر لهم زلا غيرهم قربوا لهم اذا كانت يطقمك وشتاو صقم كانت تدي فتحك نخالوت كم مخنيت كتقمل لهم بسنك 5 يومنا 5 خينا نختبل سلازي حجزك اذا مخنيت زيا بتدغاغامي كنسمعها كتدغاغامي خاطريا وقعو مجلسنا اوروبا حبرتنا امريكان كن كم 5 يله أبز حلفة أرينا حجون حنتي نشتي ريبورت ناي Voice of America كبكمة كمل. Drought conditions in Ethiopia are further exacerbating humanitarian needs in areas already ravaged by conflict. Over the last few years, in Ethiopia's southern and southeast regions, the worst drought in over 70 years killed. So, إذا حنت تكون كلا إذا أسكسمع واحد إذا لن كانوا يتزال ريبورت يا تمليسة قالك فالك بكمة إذا سمعوا نوت ناو زيادة سنة لان رياينا اسكزيا ريبورت بيرو أبدي سببها نسمع تتصابوتات بريتوريا زقمقم عصو أخيبا كايد حلو مغنايو لمريحينات كل التقراي وكيلو أبي سمع تتصابوتات زفرمي ودب حوحات نتي نفرمتي أو حستن تعذبتن أكلات زتقال الركب عملكيتو ترمى على ربع أماسيو ناي صحف مبلسي أو تيلون أبتي زويت صحف تمركزو ملكي تصبح زدالو حاسير تصابالو نابو كالفكم ህዝባዊ ወያነ ሓርነት ትግራይ ህወሓት እቲ ዝተኻየደ ገምጋም ፀሚቱ ታኺባ በተወከልቲ ትግራይ ቀሪቡ ኢሉ ኣብ ዘውፅኦ ፅሑፍ ድሕሪ ስምምዕነት ተኽሲ ጠጠው ምባሉ ህዝባዊ ኣገልግሎት ምጅማሩ ብውስን ብርኪ ኢሉ ዝገለጾ ሓገዝ ረድኤት ቀሪቡ ኢሉ ወገን ትግራይ ክፍፀሙ ካብ ዝግብኦም ጉዳያት ምፍታሕን ርክክብን ከቢድ መሳርሒ ኩናት ብተወሳኺ ድማ ማእኸሎት መሳርሒ እውን ብውስን መልክዑ ተፈፂሙ ክብል ገሊጹ መሰረት ስምምዕነት ግና ጎና ጎኒ ክፍፀሙ ዝግብኦም ጉዳያት ምውፃእ ሓይልታት ኣምሓራን ሰራዊት ኤርትራን ኣይተፈፀመን በዚ ድማ 40 ሚታዊ ግዛኣታዊ መሬት ትግራይ ኣይተመለሰን ዝበለ ህወሓት ላዕሊ 1 ሚልዮን ህዝቢ ተመዛቢሉ ብዓሰርተታት ኣሽሓት ዝቁፀር ህዝቢ ድማ ኣብ ስደት ይርከብ ምባል ገሊጹ ተወሳኺ ድማ ንተዋጋእቲ ነበር መሊስካ ንምጥያሽ ዘድሊ ሃፍቲ ኣይተመደበን ዝበለ እቲ መግለጺ ዘይተኸፈለ ማህያ ሰራሕተኛታት መንግስትን ኣበል ጥሩታን ንክኸፈል ከም ዝተሓተተ ገሊጹ ንሕውየትን ዳግሚ ህንፀትን ትግራይ ዘድሊ ድጋፍ ኣይተገበረን ብኻሊእ ገጽ ድማ ኣብ ዝተፈላለዩ ከባቢታት ኢትዮጵያ ተኣሲሮም ዝርከቡ ተጋሩ ነበር ኣባላት ሰራዊት ምክልኻል ብቕልጡፍ ክፍትሑ ከም ዝግባእ ኣብቲ መድረኽ ብተወከልቲ ትግራይ ቀሪቡ ኢሉ እዞም ጉዳያት ከይተፈፀሙ ምቕጻሎም ኣብ ህዝቢ ከቢድ ማህሰይቲ የስዕብ ምህላው ብምግላጽ ምስ መንግስቲ ፌደራል ዘይምትእማን ይፍጠር ኣሎ ክብል ገሊጹ ብወገን መንግስቲ ፌደራል ዝቐረበ ጸብጻብ ቅድሚ ሕዚ ይግለጹ ካብ ዝነበሩ ዝተፈለየ ኣይኮነን ብምባል ብዝርዝር ኣይገለጸን ህወሓት መንግስቲ ፌደራል እውን ክሳብ ሕዚ ብወግዒ ብዛዕባ እቲ ኣኼባ ዘውፅኦ መግለፂ የለን ኣብ ኣዲስ ኣበባ ዝተኻየደ ገምጋም ውዕሊ ፕሪቶርያ መንግስቲ ፌደራልን ህወሓትን ነቲ ስምምዕነት ተኣመንቲ ምዃኖም ዝገለጽሉ ምንባር እዩ እቲ ውድብ ኣፍሊጡ እቲ ውድብ ኣብቲ ሪፖርት ከም ሰማዕኩሞ ብተደጋጋሚ ኣብቲ ቅድሚት እውን ኤርትራ ኣብ ግዝኣታዊ መሬት ናይ ክልል ትግራይ ዲ ክበሃል ማለት እዩ ኣብ ናይ ኢትዮጵያ ኢኻ ክትብል ትኽእል ትግራይ ብዛዕባ ዶብ ምስ ኤርትራ ዘዛርብ ምክንያት ክልዋ ይግባእን እዩ በቲ ኮይኑ በቲ ግን ምስ ኣምሓራ እውን ኣብ ፀገም ስለ ዘለዉ ኤርትራ ኣብ 2002 ዘውፅኦቶ መግለፂ ነቲ ዶብ ናይ ኤርትራ ብካርታ ስኢሎም እናርኣዩ ይቀብሉና እዮም ንስማዕ እያ እስከ እዚኣ ኩሉ ግዜ ታሪክካ ምፍላጥ ኤሪትሪያ
ኮሚሽን ዶባት ኤርትራን ኢትዮጵያን ብይን ትማሊ ከም ዝሃበ ዝከርዩ ትማሊት ኮሚሽን ዘውፅኦ ካርታ ብመፅርቲ ክልቲአን ሃገራት ዝሓተትኦ መስመር ብካርታ ኣቕሪብናልኩም ነርና ሎሚ እቲ ኮሚሽን ብቓል ዝሃቦ መግለፂ ናይቲ ዶብ ጽሙቕ ኣቢልና ክነቕርበልኩም ኢና ቀዳማይ ኣብ ምዕራባዊ ሸነኽ እቲ ዶብ ካብቲ ኤርትራን ኢትዮጵያን ሱዳንን ዝራኸባሉ ነጥቢ ይነቅል ፈለግ ሰቲት ተኸቲሉ ድማ ክሳብቲ ምስ ሩባ ቶምሳ ዝራኸበሉ ነጥቢ ይቕፅል ኣብዚ ነጥቢ እዚ እቲ ዶብ ናብ ሰሜናዊ ምብራቕ ተጠውዩ ብትኽ ዝበለ መስመር ክሳብ መላግቦ ፈለግ መረብን ማያንበሳን ይቕፅል ኣብዚ ሸነኽ እዚ ኢትዮጵያ ዘቕረበቶ መስመር ካብዚ ኣጸቢቑ ዝተፈልየን ዓሰርተታት ዓድታት ዘጠቓለለ መሬት ክወሃባ ዝሓትት እዩ ነይሩ ኢትዮጵያ ዝሓተተቶ መስመር እዚ ትሪእዎ ዘለኹም እዩ ዋው ኮሚሽን ግን እቲ ትኽ ዝበለ መስመር ካብ ቶምሳ ክብገስ ይወሲኑ በዚ ውሳኔ መሰረት እታ ወያኔ ኤርትራ ወሊራታ ብምባል ኩናት ንምእዋጅ ሰበብ ዝገበረታ ባድመ ሓዊስካ ብምልኡ እቲ ከባቢ ልኡላዊ መሬት ኤርትራ ምዃኑ ተረጋጊጹሎ ካልኣይ ኣብ ማእከላይ ሸነኽ ካብዚ ቀፂልና እንሪኦ ዝርዝር ሓበሬታ ናይቲ ማእከላይ ሸነኽ እዩ ኣብዚ ሸነኽ እዚ እቲ ዶብ ካብ መላግቦ መረብን ማያንበሳን ነቒሉ ንመረብ ተኸቲሉ ክሳብ መላግብኡ ምስ ሩባ በለሳ ይረኸብ ካብኡ ብምቕጻል ንጾሮና ንኤርትራ ሂቡ ናብ በለሳ ይሕወስ እሞ ንፎርቶ ኳዴርና ንኤርትራ ሂቡ ብምቕጻል ንኣንበሰተ ገለባ ንኤርትራ ሂቡ ናብ ሙና ዕንደሊ ራጋሌ ይቕጽል ራይዎ ኣብዚ ማእከላይ ሸነኽ እቲ ኮሚሽን ኢትዮጵያ እጀታይ ንዝበለቶ ገፊሕ ከባቢታት እኳ እንተነጸጎ ዛላምበሳ ብመሬት ኤርትራ ኣኽቢቡ ገለ ክፋል ኢሮብ ኣብ ከባቢ በለሳ ገለ ቁሸታት ኣብ ከባቢ ራጋሌ ድማ ገለ ከባቢታት ንወያኔ ሂቡሎ ንያ ገሊውን ከም ዝኸደ ዝነግር ዘሎ ኩልና ባና በፂሑ ይኮነን ዝብል ዘሎ ሪፖርት ራይዎ ኣብ ምብራቃዊ ሸነኽ እቲ ዶብ ብመሰረት መግዛእታዊ ውዕል 1908 ካብ ገማግም ቀይሕ ባሕሪ 60 ኪሎ ሜትር ብንኣየር ርሕቀት ርሒቑ ይኸይድ ኣብዚ ኮሚሽን ንናይ ኢትዮጵያ እጀታታት ማለት ኣብ መስመር ዓሰብ ቦሌ እቲ ዶብ 57 ኪሎ ሜትር ካብ ዓሰብ እዩ ዝብልን ንኤርትራን ኢትዮጵያን ጅቡትን ዘራኽብ ጎቦ ሙሳ ዓሊ ንኢትዮጵያ ክወሃብ ዝሓትትን ነፂግዎ ኣብዚ ከባቢ ንዝጸንሐ ኤርትራ ዝሓተተትሉ ዶብ ድማ ኣረጋጊጽዎሎ ኮሚሽን ዶባት ኤርትራን ኢትዮጵያን ውሳኔኡ ዝኾይኑ ካብዚ ኸይወፀ ኣብ ባይታ ኣብ ዝግበር ምምልካት ብዝያዳ ዝምፀር ቦታታት ከም ዝህሉ ገሊጹሎ Eritra'nın bu sabah hakkı bu valla. Tutak
سو زي تاريخ نزي مسألة تاريخ كام مفلات دما العلا قد سنة اللواب كم زوا نزي مغنياتو تاريخنا زي فلت كل جزء زخونه يكون نفاس نابز دليو كنون وصل زخيل إيرترا دما كل نجار دوكومنت تجاراتيا أبتزدل جزء اتمنى سي كم تزدل كريوس لزي كاله نزمت جزء خاص لزوسده كم أدلاينتو بتدقاقامي النام ساخو اتسب كفلت الله زخل من قدك فترينا. Now let's go to the next topic. كدمنا بإيرترا مبلاسنا زيا كنسمى دليل اللغو زيا سكاس مواج. Sudan's army said on Tuesday that it had taken control of the state broadcaster in what would be its most significant advance against its rival, the paramilitary Rapid Support Forces, in nearly 11 months of war. A video posted by the army showed some of its troops near the radio and TV buildings. መንግስቲ ሱዳን ወይ ካሰራዊ ሱዳን ገለ ክፋል አገደስቲ ክፋላት መደበር ናይ ቴሌቪዥን ካልኦት አገደስቲ ቦታታት ዝበሎም ኣብ ካርቱም ከም ዝተቆፃፀረ ይነግራሎ ስጥራይ ደይኮነ እቲ ሰራዊት ሱዳን ሞመንት ወይ ከምዚ ዓወት ኣብ ጎኑ ኮይኑ ዳርጋ ንቅድሚት ጽቡቅ ስጉምቲ ይገብር ከም ዘሎ በተደጋጋሚ ይግለጽ ኣሎ ዳሃንስ ማየስከ what happened. It was verified by Reuters using buildings including the domes and minarets of the Khalifa Mosque, which matched with previous footage and satellite imagery. The broadcast building lies in Omdurman, a city across the River Nile from the capital Khartoum. It has seen heavy fighting around military bases, bridges, and supply routes. Wow. War erupted between the army. كارتوم كميز بل زبلج جزاوت زنبرا جزاوت كتمايا كميز بل فيلاتات أب أوروبا كتريو زي تخل بفلاي بتي الرياض زبال ماركوي أركويت ولا كالو كبابيتات بحري اندرمان نو خارتوم اثنين كارتوم قلمل زبال أوتات تجزاوت تي كميز بل فيلاتات ينيروا guess what هاجر واحد النت رجوز خونه بوليتيكا أنت ده مسريكا كن منتاي كاترام مسريكا كن منتاي ايربورت سريكا كن منتاي كتباك تهنس فتينكا ندحرك تملا استغليها هاجراونت مهناس مالك كم زجزا عم مسرتو صبوق زيات فيها كل زاد اللي مسرت صبوق هذا اللي كانت دي بقيس كايو كن منتاي ابنيو بويا لخي خايو فيتروس هاد غير كالو قال غير كابل علي ما قاقو يترفنيو لك حجر دماكم يا عم مسرتا عبتك او ماناتا دلدل زخونه السرح تدي سريحكا أحد معلتي بمولو فركشكشي لو كدغيو كن منتاي كدغف فتينكا خد منتاي كالوت اوال غيركا خطتك على فتينكا ايت انعنيو زين رياز لنا كنت دما اب كال كيلومتراتن اشحات كيلومتراتن كونتيننتن كيسغركا اب دركو خيتنا اب غربيت هاجرنا ينا نزارب زلنا سودان زبزح كاب دغنزا فيديو تريد لها ني سودان تمكر لك بجكا وحدات زبزحنا انتس نويح انتس حصير اب سودان نيرناينا سودان كم زخد كونيا يلكاي تحسبنيخا كمزا عينت كمزا عينت طفعات كغاطمايو ايتبلنيخا بتزحزن كفالو دما سودان دحر كتملاس دي ايتملسن اطراتاريو and the RSF in April last year. The two sides had fallen out of a plan for transitioning to civilian rule. The conflict has devastated the capital, led to waves of ethnically driven killings in the western Darfur region, and created the world's biggest displacement crisis. I call on all parties in Sudan to honor the values of Ramadan. Battles have ولا ان رمضان يلون مقراء تخصخ قبرو كم زي تسمع فليتنا لنا سلازي كارتوم سودان is burning تقاتل الله كم تزبلكم سودان ندحري تمليسا كم حجر كتقوم دي تقوم نزبل ابي حتو يابزوان زي نايزي عمل سوزل وسب دما يلن مخنياتو اوش سودان اتي زل ايت بقليل كوت زي كليو كالاي دما حجراوي اتي منغستا وزنبرنا عمتات حجراو الناس لزي هانصي ناي قبيله منغست سلازنبرو اتحادنا صقطا ينبر سلازنبره حدا تعينت هاجر كم حدر زخيل بوليتيكا سلازي تهانته ازو خوينو عجعه ازو خد كونز دلسب زخونه ناي دغمه حيل دما متيو نحدا وغن كدغف خليو از خيغاطم اب ايرترا بنوكو تبغيشم هاجراونت نمهنات كله هاجراوي معري ود حلافن ود حبتامن كلتي خ معرب شاوات علم نهاجر دما معرت كلاغللا هو بيرفكت معرنت تفطر اي تغني غبانيات دق سبات او وشت سيستم كدناغرو سلازغلو منالبا دق حبتامات يوصو نيرم نابز خدو نيرم كتبل تغليغا يا نت سيستم يتخاميتي بيرفكت خد غبراي تغني هاجن انا يلكم يك نجي مساي بخرو ودني بريزنت سياسه فوركي ابناتك فلسراويت تعلموا 16 زور زنبركم منالبات ابزي كومنت تصحفوا تغليهم ايفن دق حيلو زنبرو دق غانتو زنبرو ابروم ناتوم سمز دق زنبرو سبات الله أنا أبكر لسراويتين يرو برجيتو كن بيني يرو جن أنت مالتيو ودون بريزيدنت كالوت ودون رمضان ودون خالوت عبيت بوليتيكانيات نيرترا أبتنا تيزورز وردن يرم كالوت تكون ببجزيهم سوا هم زوردي زنجر سلازي
ንሱ ደቂ የውርድ አሎት ፕሬዚደንት ተርዲሁን ለ አቤናይ ዓለም ይወድ ፕሬዚደንት ባይ ዘ ዌይ ጉዳይና ፕሬዚደንት ተዛረብና ከለና ነገረ መንገደ ኣብ እስራኤል ሕጂ ውግእ ካየድ ኣሎ ኣብ መንጎ እስራኤልን ጋዛ ነው ዳ ኣብ መንጎ እስራኤልን ኣብ መንጎቶም ሓማስን ኣብ ጋዛ ውግእ ካየድ ኣሎ ወድን ፕራይም ሚኒስተር ቤንያሚን ነታንያሁ ኣብ ኣዝዩ ክቡር ቪላ ኣብ ማያሚ ዝበሃል ፍሎሪዳ ኣብ ኣሜሪካ እዩ ዘሎ ወዱ ነቲ ፕራይም ሚኒስተር ክንዋጋዕ ኣለና ጥራይ ድራይ ዝብል ዘሎ ወዱ ካብ ሰራዊት ወፂኡ ኣብ ማያሚ ኣብ ሆቴላት ክቡር ሆቴላት እዩ ዝነብር ዘሎ ደቂ ካልኦት ግን ኣብቲ ውግእ ኣትውለው ከምዚ ትኻሊ ፖለቲካ ናይ ዓለም ክትፈልጡ ዘለኩም ደቂ ፖለቲከኛታት ካልእ ዓለም ናቶም ኣብ ኤርትራ ግን እንታይ ኮ ወዱ አብርሃም ወዱኒ ፕሬዚደንት ሲያስ ናበይ ከይዳ ይፈልጥኒ ባይ ዘ ወይ ንሕና ቶም ዕድል ዝገበርና ነጥብ ዘብፃዕና ንዩኒቨርሲቲ ከይትከልና ንሱ ነጥቢ ይምፃን ኣብ ዩኒቨርሲቲ ምሳና ይከደን ኣብ ሳወ ተሪፉ ስለዚ ንዑ ገለገለ ገይሮም ክሕልፎ ይኽእሉ ዶ 100% ይኽእሉ ነይሮም ኣይግበርኒ ግን ኣብ ኤርትራ ስለዚ ክሳዕ ክንደይ እታ ሃገር ብዓቕማ ርትዒ ማሕበራዊ ርትዒ ንኩሉ ማዕርነት ብዘለዎ መንገዲ ክኸዱ ይፍቱን ነይሮም ስለዚ ዲስ ኣነ ኣብ ሂወተይ ዘጋጥመ ንእሽተይ ክፋል ናይ ሂወተይ ዝነገረኩም ዘለዎ ካልኦት ዝያዳ ነዚ ትፈልጥዎ ኣብ ኮሜንት ሴክሽን ክትጠቕስዎ ትኽእሉ ኢኹም ነዚ ድማ እዩ ካብ ካልኦት ክንምሃር ኣለና ሱዳን ከምዚ ከጋጥማ ንዓና ትምህርቲ ንክኸውን ኣይኮነን ኣጋጢሙ ካብ ኣጋጠመ ግን ክንምሃረሉ ኣለና ነዚ ክምሃር ዘይደሊ ድማ ንኤርትራ ከም ሱዳን ክገብራ ዝደሊ ጥራይ እዩ ዕድልካ ክትቦ ይብልካ continued despite a truce call from the United Nations Security Council during the Muslim holy month of Ramadan, which began on Monday. That was to allow much-needed humanitarian aid. In bases in the city of Omdurman, soldiers of the Sudanese armed forces were seen inspecting destroyed residential buildings and shops after months of the city being a raging battleground. The Sudanese army also recaptured the residence of the country's first president after its independence, which was being used by the rival paramilitary group Rapid Support Forces. This comes just days after the Sudanese army claimed its first major advance since the war began in April 2023, regaining control of some areas in Omdurman from the RSF. Residents, along with local administration and the Sudanese army, have begun work to restore basic facilities in the neighborhood, but the destruction caused by the war is... ትሪእዎ ኣለኹም እቲ ገዛ ፅቡቕ ኣብቲ ቅድሚት ትሪእዎ ዘለኹም ገዝኡ ነቲ ዑመር አልበሺር ዝነበረ ገዛ እዚ ንዑ ከም ዘጥሓኑን ገለ ቦታታት ራእይዎ ሱዳን ቪላታት ናቶም ራእይዎ ናራኹም መኺዶ this is how they destroyed the country ከምዚ እቲ ቪላታት ፅቡቕ እንተደይ ዓቂብካዮ ክሳዕ ክንደይ ከም ዝዓኑ ሰላምካ እንተደይ ውሒስካ ከመይ ኢለ ሃገር ከም ትዓኑ ትሪኡ ኣለኹም ብሪል ላይፍ ኢና ንርኢ ዘለና ንእሽተይ ንስማዓዮም ኣብዚ ናልባት ክዛረብ ከሎኒ ሸይ ክንሰምዕ ሞ Khartoum State Water Corporation are working on bringing water services back to water in these areas. God willing. In general, the district. So ከም ትሪእዎ ዘለኹም እቲ ሃገር completely destroyed ኮይናያ ማለት ክህነፅ ኣይክእልን ኣይንብልና ግን ኢቭን እዚ ኩነታት እዚ ንክውድእ ኣብ ቀረባ ኣሎ ክንብላ ይንኽእል ኢና ኩሉ ሰብ ክመሃረሉ ዝግባእ እዩ እዚኣ ናብ ካልእ ክንሰግር ኢና ሕጂ ተባሂሉ ኣብቲ መድረክ ናቶም ወይ ጥያም ሊበራ ስለድዎም نلوم حاجة شاكي حاجة قولهم حاجة يدوم يقولون تبايلو يقول لهم قالوا ما بتاعنا تقوليكم من يوم شو ما نبي ديجيتال نيو سلاحج نقول ما له هنا اليوم أبعد وقت تقول شيء زيت تاريخ كافلة تتمنى شيء تقرأوا بحر تاريخه نشوف حدا جاي هكذا هذا تقرأوا معرف حد تقرأ تحيزم السودان كراهيو نشوف حدا جاي هذه من مصعدة بلا أنا عدوى استكبرت حزك تكبر هذا الدنيا مريتنا وراني شو بحرنا وسيدهم هذه زيت في إثرات بحر عدم زيهم حزك أب المعرب مريتنا تحيزنا من السودان كراهويهم وتحيلوين ديو تبسلت بوليتيكاوي وتهدروا مرينا سلازم شو حدا يكون النمن يتعدوا بيكونن حدا زي حدا وتهدروا وتنتن نتزارب بسمعيوس تايل مسلكين ناي تقراي TPLF زي ما حزنا برا هو دقيقهم ديم زحسوسو هنيت وزنا برا ميليتري نكأن أفريقيا سلام فترة مخامس أبي منقول سنين سودان أتيو بخلت إن حاجات تدري يخونو أو سومالي أتيو منقص كلهم غيرهم نتكأن أفريقيا وحسس زبون سراوتي وعيتنا خاخو مين إنما خينا يوم نايم نأمريكا وين عايشان كونان عايتن كفو من نايم ميدا قمام قميدا عبيد كايو زلا مستير زخبابي فقط كايو زحوي زقبر زدبي دلت كايو زقلل زحقوف زدربي كورع يريتراوي كم كام الزربي ازام 00 سنة فات بحرو تدحت خدمتي خب قدم كبرو
تتبلو حجي تاريخ تمركيسو مستسانع عيني براح مركوسو هي بلو حجي تاريخ تمركيسو مستسانع عيني براح مركوسو كرع بالكرع كل نور عراق انت اريتراوي بالزربي كرع بالكرع كل نور عراق انت اريتراوي بالزربي المرحوم قلطان يقولها تاي مالتي ما يجزيا زخونه ولا سب تغاچي مكينا ولا قتلك كايلو مصي نبعل اندحر ميتو سلازم موت طرح مرغص ما يقير سلازم موت طرح لبوم حفحف يبلوم زمته يتغاغي يبلوها المرحوم قلطان حجز يوم جنرال المرحوم خلطان كبلي قلطان دبل دلو ابزيع مخام وسا انتي شجر كم زفتر بتدغاغامي ابز سبزن ريالنا المرحوم خلطان كبليو تقال كدمصاي كاله ترجما ايترداتون نجيغا ابنت يخاز تقملا نساون تازرباون جيغا مخانيو كمو كبحال كم زي غبوي جن so much about this زوم زبي نمنو زي خبر حبرتسب جغنا خسرح كم زي كبل جغنا خفطر كم زي كل فلوتيو نتاريخو زي خبر تاريخ كسرح كلنيو كابنا ايرترا زبلز ناي جغننا تاريخ يلن اتام اسو كم جغانو زقطروم ازيام يام زي مريتهم زدليو تግራዋይ بحر ترخيبو نشو حدغاي تاي زبل زلو تايرتراسي كمزي نربحانا يدقشوا عمحارو كم استجبره تايرتراسي تبحري دتغارو كاب بحر نملاي كل زرباناتهم اب هوتتان حلمن كاباتهم زبغاس ترايغنا يكونن سمعوا مابزخا قال كفالنا يجم ابز حلفون رينانين الله نخبر لك خمس تماركا نتي الليرنينغ سلاز ነገር ካዩ ጥራሕ አይኮነን ዝገርሾ ፕሮሰስ ይሱ تاي زبل زلو حجي هاغراونتي كم زرسعت سب كنغبر علينا مالتي سمعوا بخمي نتي ኤርትራውነት ሃገራውነት ድስማዓና ንዑስ ከመይ ጌርና ካብ ሓንጎልና ይሰባት ንሓጽቦ እዩ ዝዛረብ ዘሎ ንጸላይኻ እንታይ ይብል እንታይ ይገብር ክትፈልጥ ክትከላለካ አንጻር ክትቃለስ ኮይን ክትላቀቅ ካብቲ ሕማቅ ትምህርቲ ክትላቀቁን መስርሕ ይባሉ እጅ እሱ እዩ ዝተርፍ ዘሎ ንሕናሲ ናሽናሊዝም ከምዚ ክትብሎ ከለካ ንነዊሕ እዋን ፍቅሪ ሃገር ኢሎም ኣብ ርእሶም ሰሚሮም ስለ ዘለዉ ኣይኮነን ኢልካ መጀመርያ እሱ እዩ ክላቀቅ ዘለዎ ካብቲ ጌጋትዎም اب سيمانتكس ماتيخا اوكي هاغراونت مالت فقر هاغر مالتي نحليكا اوكي سكنرا كل سب هاغرو مالت تهاغرون كما نتحت وردينا فقر هاغر مالت منكم فقر من فقر ربا غير فقر سبي يكون حجي نحب فقر سب كوينسي هاغراونت كوم اجي الكام متحتو حجي ايكونن معكس ناشناليزم كمزي الكا كابت فقر هاغر كتلاو خلخا نوح بروسيس كمزي غدفسي ايبلون حجي حاله انت كمان ترخينكم ولا حنتو كنت تتحذر بازي بلو بزح عندك على دزارب زلو قال صبو قال توصيل كتصبغن مالسي زتحذر با هاغراونت حماق انتيلو كال مفتح كوي زي بلو وي زخونه مغلص يبلو سلمتاي حماق كوينو كاب منتاي تصقم ايغلصني اكو جنرالي انتاي زبل زلو زنا يوروباويان امريكاويانن سنا حساب ابنوي عامت ابناصنتن اب سلامن كاب كينات وصاين كاب صلاين مستعليو زوم صوا كونسبت يوم زتقمصني له خاطري ويوم تحدون انتي كبل كمز انت هاجر تزارب زلخا يرم حسب حجي فلسفنا ايتيكا كمز ماركسيزم زبحال وي اي دون نو قال لك نايبان كل ارتراوي ماركسيستي يخاطب زلخا كل ارتراوي اناركيستي كل ارتراوي كومونيستي كوم يخاطب زلخا لتنايفلن لي حسابسي بوتا زي تغرفلو اوكي ناشوناليستي نازولو او امريكا سالونيا populist አሉ ሊበራል አሉ ግሪን ገለሉ ማዓት አይነት አሉ ናሽናሊስቲስ ጋር ሁላት አሉ ኩላና ከምዚ አይና አብዛ ባኮይና ናቱ ተዚአተና ካ መተርከባሉ ህዝብ ላሉ ኮይኑ ዘን ሱኢቲ ላው ናሽናል ሚኒዝም ማርክሲዝም ዝባልካ ሰባብን እስከ መዘከርታና ጽላካ ወይ ምናልባት የተደረገ መጽሖ እጂ ኣብ ኤርትራ መጽሲ መጽዳቅ ወይ ጽቡቅ ምግባር ወይ ሀገርካ መፍቃር ገለኾን አይክል ፍልስፍና ተኮይኑ ፍልስፍና ዘብሎ ንሓደ ነገር ንሓደ ተሓሳስባ ፍልስፍና ዘብሎ ነገር ተራ ኮይኑካ ዝተዘረበሉ ናሽናል አዘሪን ወይ ካልኦት ካሉ ንሕና ደይኮኑ ምሳና ደይኮኑ ማለት እቲኦም ሕጂ ኩሉ ግዜ ጸላእት ወይ ከመገራ ሕያስ ኖ ጽቡቅ እቲ
ሓንቲ ቁልስ ከላ ዝኽእል ነገር እቲ ናሽናሊዝም ዝበሃል ኩሉ ግዜ ምስ ሃገር ጥራይ ምትሓሓዙን ቁርብ ሊሚት ገብር ኮይኑ እቲ ናሽናሊዝም ዝበሃል ንሕናነት ማለት እዩ በቃ ንሕና ሳውን ሙሉእ ብምሉእ ኣይትሽፍንታኒ እንዳ ከም ዴፊኒሽን ወይ ከም ኣገላለፃ ናሽናሊስት እንተኮይኑ ሓደ ሰብ ወይ ሓደ ጉጅለ ንሕና ባህሊ ይኸውን ምስ ንሕና ከዓ ትንክሕትነት ይብሉ ንሕናነት እንታይ የጠቃልልካ ኣዘሪን ወይ ካልኦት ከዓ ኣለዉ ንሕና ደይኮኑ ምሳና ደይኮኑ ማለት እዩ እቲኦም ሕጂ ኩሉ ግዜ ፀላእቲ أنت إريتراوي سبب مرحاوي يبلون عبس وصل كمان نصر أنا كيف قالوا مع صخير وصار تقارب كان بخاف بلاد مفراد سعر خير بخاف وشتي حقنا تعبي أنا بنحب أنت حللني كلنا تعبي يقولوا الحبس ናሽናሊዝም ካብቲ ናይ ኤርትራዊ ክንወፅእ ፅቡቅ እዩ ምክንያቱ ስለምንታይ ኢና ክንወፅእ ዘለና ብዛዕባ ኣብ ኤርትራ ጥራይ ብፍሉይ ዘጋጥም ዘሎ ነገር ወይ ነቲ ናይ ኤርትራ ሃገራውነት ንነቕፎ ብሓፈሻ ነቲ ሃገራውነት ነቲ ኤርትራውነት ንምህሳስ እዩ ኣብ ከመ ኤርትራ ኣብ ተነቃፊ ዞባ ዘሎ እንታይ ከምፅእ ዘልዩ ናይ ካልእ ሃገራውነት ዘይስምዖም ናይ ካልእ ዓይነት ሜንታሊቲ ዘለዎም ዝተፈላለዩ ሰባት ዝኻብ ቀሊሉ ውሑድ ህዝቢ ዝተፈላለየ ስነ ሓሳብ ተይቲኻሉ ጥሙር ሃገራውነት ዘይብሉ ሓበራዊ ፀላይ ክህልዎ ይክእልኒ እዩ እቲ ናቱ ኣይዲዮሎጂ ኣብ ኣሜሪካ 100 ዓመት ውግእ ዘይረኣየትሉ ግዜ መፅኡ ዝማዕበለ ንኤውሮፓ ንባዕላ ንኣሜሪካ ንኤውሮፓን ናብ ዝምሽምሽውሉ ደረጃ ኣብፅሒቦም ዘሎ ኩነታት ንዑዩ ከም ኣብነት ተጠቂሙ ናብ ኤርትራ ክእትዎ ህርዲግ ዝብል ዘሎ ስለምንታይ ምፅኣኩም ኣለኹ እዚኦም ተምሃሮ እዮም ዩኒቨርሲቲ ዝወዱ ፒኤችዲ ዘለዎም እዮም ግን ኣብዚ እቲ ትምህርቲ ናቶም ክሳዕ ክንደይ ሃጓፍ ከም ዘሎ ታሪካዊ መሰረት ዘይብሉ እቲ ዝብልዎ ዘሎ ኣይዲዮሎጂ ባትል ቴስት ዘይኮነ ኣብ ዝኾነ ይኹን ሽግር ዘይተፈተነ ስነ ሓሳብ ኤውሮፓ ነዚ ሳቶም ዝብልዎ ዘሎ ኮንሰፕት ሃገራውነቶም ረሲዖም ንሕና ሃገራውነት ሕማቅ እዩ ሰይጣናዊ ንውጊ ዝዕድም ክብሉ ፀኒሖም ራሽያ ምስ መፀት ሕጂ ኩነታት ምስ መፀ እንታይ ይብሉ ኣለው ሃገራውነት የድልየና ንዓ ፀላይ ኣለካ ንዓ ተወደብ ንዓ ተሰለፍ እዚ ዝብልዎ ዘለው ንኤርትራ ከውድቕዋ ስለ ዘድልዮም ንዖም ይጠቕሞም እዩ እንተኾነ እቲ ሓቀኛ ትምህርቲ ኣብዚ ዘሎ ነቲ ሃገር ዘብሎ እቲ ህዝቢ ኣብ ሓደ ሓሳብ ኣብ ሓደ ስምዒት ኣብ ሓደ ወኒ ምስ ጥመር እዩ ስለዚ ረቂቕ ነገር እዩ ሃገር ረቂቕ እዩ ሃገራውነት ኣዝዩ ረቂቕ እዩ ቀሊል ነገር ኣይኮነን ንኽትርድኦ ሃገራውነት ረቂቕ እዩ ሃገር ረቂቕ እዩ ዝጭበጥ ዝትሓዝ ዱብ እምኒ ህንፃ እዚ ኣይኮነን ሰብ ግን ሓደ ዓይነት ኣተሓሳስባ ዘለዎ ሽዑ እዩ ሃገር ዝኸውን ሰባት ኣብ ርሑቕ ቦታታት ብዶብ ዘይራኸቡ ብሃይማኖት ዘይራኸቡ ብቋንቋ ዘይራኸቡ ብጉልብትና እውን ዘይራኸቡ ሓደ በርካ ኣሎ ሓደ ደቡባዊ ቀይሕ ባህር ኣሎ ሓደ ሳሒል ኣሎ ሓደ ሰምሃር ኣሎ ሓደ ሰራይ ኣሎ ሓደ ገለ ኣሎ ሃማሴን ኣሎ እዞም ኩሎም ሰባት እዚኣቶም ግን ተረኺቦም ዘይፈልጡ ሓደ ሃገርነት ሓደ ስምዒት ይሕድሩ ሕጂ እቲ ስምዒት እቲ እዩ ሃገር ዝበሃል እታ ስምዒት እቲኣ ሃገር እትበሃል ካብቲ ኩሉ ካልእ ዘሎ ዕፀብኒ ካብቲ ኩሉ ካልእ ዘሎ ዶባት ካብቲ ኩሉ ካልእ ዘሎ ፍላጋ ካልእ ባሕርታት ፈልዩ እዚኣ እያ እታ ነቲ ሃገር ዝብል ህዝቢ بسمعتي زرخت زلو مالتي ركيلي مالت بزحت فلاسفتات بزحت صحفت بزحت ناي تاريخ كما رمزتي نهاجر ديفاين كقبروا فتينهم كقصوا هاجر نتاعها كقصوا فتينهم ايكونوا لهم ايك اولون هذا اريك هوبسباون زبال عم صحفي نهاجر ديفاين كقبروا فتينس ابيات الناس ولاي من يدوس سمعتي هذا حاجه مساخه ده حاجه مساخه امودات انا حسيت هاجر انا هاجر ثلاث سنين يقوم ሃገር ካብ ኣለምሰገድ ተስፋይ ናብ ጀነራል ስብሓት ክንሰግሪና ካብዚ ዝዓቢ ትምህርቲ ድማ የለን ሃገር ማለት ሰራዊት ህዝቢ መንግስቲ እዩ ስምዑ ወይ ህዝቢ ካልኣይ መንግስቲ ሳሳይ ከዓ ሰራዊት ካብ ወፃ ሃገር ዝበሃል ነገር የለን ብትሕማቅ ናይ ሃገራት ሰለስተ ጥራሕ ኣይኮኑን ዘለዉ እዚኦም እዞም ሰለስተ እዚኦም ከዓ ካብ ሓድነት ካብ ሓያል ምትእሳር ክፀንሑ ኣለዎም ሓያል መተኣሳሰር ክህልዎም ኣለዎ ከምዚ ቀይሕ ዝገይርዎ ዘሎ ሓያል መተኣሳሰር ክህልዎም ሰለስተ እዚኦም ምምፃእ ጥራሕ ኣይኮነን ዘድልዩ ሃገር እዞም ሰለስተ እዚኦም ከዓ ፅቡቅ ጌራ ክጥምሮም ኣለዎም እዚ ሕጂ ዘሎ ንሪኦ ዘለና ኩሉ ናዕብታት ግን ነዚ ንሪኦ ዘለና ፀገም ድምፂ ዘሎ ህዝቢ በዚ ዝኸይድ ሰራዊት በዚ ዝኸይድ እቲ መንግስቲ ከዓ ናብ ዝጉፅ ኸይድ ኣሎ እዚ ነቃዕ ድምፂ ዘሎ ኣብ መወዳእታ ንድሕር ዓብዩ ካልእ ሳዕብየናት ይድምፅእ ነዚ ብካርታ ከመይ ጌርካ ትሪኦ ንሕርካ ካርታ ብከምዚ ኢኻ ትሪኦ ኣብ ኩሉ ዝዓዲ ምንቅስቃስ ናይ ኦሮሞ ናይ ዓፋር ናይ ወልቃይት ናይ ቤንሻንጉል ናይ ኣምሓራ ናይ ትግራይ ናይ ዓፋር ኩሎም እዚኦም ናቶም ምንቅስቃሳት ኣለዉ እዚ ነቲ ህዝቢ ነቲ መንግስቲ ነቲ ሰራዊት ነዚ ክንሪኦ ፀናሕና ዘይርጉእ ኩነታት ፈጥረሉ
وقعت يزنزارو درنا صيل كاكونا عشان خواب 100 كيلومتر أجسام بس حدولو هزباون عبي أكلو وتاتا دولو خابو قاعدين جميل كذا لو وقعت تمنقص بعض أمك فتني لو ما أقول لهون صح أقول لهون حش أقول لهون وقعد عندك على كنا حنت معرتي أكل درجات ساقري أمو ده تقوم درجات حلوة شيخا كلا حديثنا بوليتيكا سرار حتى دي مسخن تزارنا بس نقدم راح نركز شيخا مو ده أنا سعبنا زيد مس إذا إثيوبيا تسعة حدنو كم يمسوا سراوي بين غيري من قصة فيه هذا بقى أجا شيء نتطوي هذا بس بقى تاخذون كم دلو كريمات راح بس من قصة إيه سواء قد فيهم كنت تم ترفقات بس تعقلوا بس سراوي نفاسو شيء مو ده هذا زي بس هلا سعرن أكيد أنا إفراط راح يتطوي هو مسبنا عندنا تاخذ لنا نجم سال بين تصبونا هنا نزلنا من قصة قدم تفهم سراوي كم نفاس بوصله رزبي وانا دي ملخبي ويانا مسؤول قصيدة سراويتنا وانا قطعة سراويتنا إثيوبيا ما حدش كتنجم كم تسمع يفلتني هذا هذا كم تسمع يفلتني هذا سراويت كنزع عينات عمتها توزدت الناس أمود أعطى نفاسه سيبو كم تسمع يفلتني هم زي لنا تعال دخلت طويل أنا مود أعطى ويانا مسؤول ويانا تعال بحدش من قدهم حد رخي قال لا ساعتين هم هقات ما خلده كم يدي قات ما وهذا ما في عندكم وهذا من جديد مسك كنت مسخين كل زين رياض لنا كايدا ظهر حدش كايدا كتم دفء مر نزح يزوم زلوا كايدا حيزو خير قتابع وكا دمنا نجار أيقونن إذا إثيوبيا أنا حاسس منك بنا اليوم مسكوسة قصة واقعهم بيش أقول مسكوسة واقعهم قوم مسكوسة واقعهم اليوم كم تقولنا كافة مسكوسة بها نزل حساسة تسي أو يتبع سكر راديو خذ أبيك هذا كم تقولنا سراوي كده عارفهم أبي يتبع سكر مسك أبدأ حساسة زيادة إذا حاسس منك فوق حساسة تسي كم حد يشوف صاروا إذا سكفت أنا توم إثيوبيا فوت مسي توم إثيوبيا فوت دك سمارو ده حالي تعرف فوت إثيوبيا صبح أنا فوت توم إثيوبيا أما ميكروسكوب يتم بريوات أقول لك سكفتهم حبيب نويح تقعدنا ساقن حدا مفتالي مخانكا أنا مفتالي مخانكا أجي ناتكا حروم ترخم حروم ترخم حروم أنا تالي لو تمهرنا إلى ذو السبات بالجحا تمهرنا إلى ذو السبات لو جبنا تهاجر يفلتو الناس እዚ እትሪእዎ ዘለኹም ገለ ከምቲ መቐፀልታት ዝገብርዎን ድዩ ናተይ መፅሓፍን ድዩ ኣነ ከም ዘተሃለልክዎ ኣብቲ መፅሓፈይ ዘሎ ትሕዝቶ እንተዝርድኦ ነይሩ እዚ ነገራት እዚ ክገብር ኣይከኣለን ድሓርካ እቲ መፅሓፈይን ኣነ ንሓደ ይኮናን ኣነ ከም ሰብ ፖለቲካዊ ርዲተይን ኣካይዳይን ክቀያየር ይኽእል እዩ ተሓሳስባይ ክቕየር ይኽእል እዩ ምስ ግዜ ናተይ መፅሓፍ ግን ዝበደሎ የብሉን እንታይ ኢና ግን ንርኢ እዞም ሰባት እዚኣቶም ኣብ ምንታይ ዓይነት ኣተሓሳስባ ክሳዕ ክንደይ እቲ ኣነ ዝብሎ ዘለኹ ኣብዚ እዋን እዚ ሃገር ካፍቶ ሓድነት ንግበር ብሓደ ኮይንና ንኸይድ ፍልልያትና ከም ዘለዎ ግን ንሃገራውነትና ነታ ሃገር ኣብ ሓደጋ ክእቱ ከም ዘይክእል ጌርና ንኸይድ ንዝብል ዘረባ ብጣዕሚ ከተፀልሎም ዝደለየ ሰባት ኣለዉ ኣይናይ ክፋሉ እቲ ዘፀልሎም ዘሎ ኣይርዳእንን ንዓይ እንተ ንዓይ ግን መፅሓፈይ ዲኻ ቀዲድካ ካልእ ናተይ ንብረት ዲኻ ቀዲድካ ኣብ ልዕለይ ዲኻ ዝኾነ ክትፍትን ሓሲብካ ካብዚ ዝኸዶ ዘለኹ ጠጠው ከተብለኒ ትኽእልኒ ኢኻ እንተቲ መፅሓፍ ንዓኻ ተማሂርካ ኣንቢብካ እንተትጥቀመሉ ኣብ ጉዕዞ ሂወትካ ብዙሕ ክሕግዘካ ዝኽእል ትሕዝቶ ነይርዎ ብዙሓት ኣንቢቦም እውን ብዙሕ ከም ዝሓገዘቶም ገሊፆም እዮም ከምኡ ኣይኮነን ድሕሪ ኢልካ ግን ኣብ ቅድሜኻ ዘሎ ንብረት እውን ይሪኦ ኣለኹ ምናልባት ንነብስኻ በደልካ ይብል ናይ ብሓቂ ሓዝን ከምዚ ዓይነት ተርእዮታት እምበርከ ንደላይ ፍትሒ እየ ዝብል እንድሕር ደላይ ፍትሒ ኮይንካሲ እንድሕር ደላይ ፍትሒ ኮይኑሲ ኣነ መሰል ኣነ ናተይ ኣተሓሳስባ ካብ ናቱ ከም ዝፍለጥ ክርድኦ ነይርዎ ግን ኩሎም ሓደ እዮም እዚኦም ዲሞክራሲን ፍትሕን ከነምፃልካ ኢና ኢሎም ብሽም ዲሞክራሲ ዝሽቅጡ ነጋዶ እምበር ዲሞክራሲን ህዝቢ ኤርትራ ከምፅእሉ ብፍፁም ዘይሕሰብ እዩ ስለምንታይ ካብኣቶም ንእሽተይ ሓሳብ ፍልልይ ንዘለዎ ንመፅሓፈይ ዝቐዲ ዘሎ ንምንታይ ኣብ ልዕለይ ፅልእ ከም ዘለዎ ንክገልፅ ኢሉ ግን ኪኑ ትኸድዎ የብልኩምን እቲ ትገብርዎ ድማ ንማንም ከፍርህ ኣይክእልኒ ንዕላማ ዘይብሉ ከፍርህ ዝኽእል እምበር ንዕላማ ዘለዎ ከፍርህ ዝኽእል ሓሳብ ከም ዘይኮነ እየ ዝፈልጥ ናይ ሎም ኣርእስቲ ኣብዚ ክውድየ ከም ወትሩ ካብዛ ነዚ ቪድዮታት ሪኢኹም ዝሕግዘኩም ዝጠቕመኩም ኮይኑ እንተረኺብኩሞ ላይክ ግበሩ ሰፖርት ግበሩ ናብ ካልእ ሼር ግበርዎ ኣባላት ናይዚ ቻነል ኩን እናበልኩ ናይ ሎም ኣርእስቲ ኣብዚ ክውድየ ምዝያለ በዋ ድማ ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ
ستوك ماركت كمون كريبتو أزيا قداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال إسياويان زمرحو سالساي دما نفس وكف زلوهم جنزب أب عدوم جزاجي بيزنس بمهنات يوم زعبيو نزك حق الزخل السفر عليه بروجرام لنا كم أمن عبد سلي مقيح كيت متا عاتير نويحو كيت متو بقى خيري لي محمدي هو ناس بحري عاتا من يوم تاريخ وزرس تاريخ اليوم زي والعزق وسف تيو وصلو العشاقي وصلو يزي قزبس عمو تقولي زلو عمو قلبو نوى عدي عدي ملالو سوق عفلا دمي تحري تاريمي عمو قلبو نوى عدي عدي ملالو سوق عفلا دمي بحري نبيني